ኣነ ሕጂ ሎማዓንቲ ጥዕይቲ ፍርዲ ደሊ ኣለኹ፣ ካብ ወዲ ይኹን ካብ ጓል ማለት እዩ። ኣነ ድየ ጌገኛ ወይስ ኣምላኽ ከምኡ ገይሩ ፈጢርና ስለ ዝኾነ ናይ ኩሉ ደቂ ኣንስትዮ ኣካይዳ እዩ? እዚኣ ፕሊስ ክትነግሩኒ እየ ደልየ ዘለኹ። እንታይ መሲልኩም? ኩሉ ግዜ ማለት እዩ ምስ ሰብኣየይ ዘይንሰማማዓና ነገር ሓንቲ ነገር ኣላ ማለት እዩ። ተሰማሚዕና እሞ ንኸይድ፣ ኣብኡ ምስ ከድና ከዓ ኣነ ፍርስ ኣብላ። እንታይ እስከ መሲልኩም? ኩሉ ግዜ ዋላ ደይኮነስ ኣብቲ ዋላ ክንገይሽ ኮለና እዚ ኣመል እዚኣ ትገድፍያ እንዲኺ ኢሉ እዩ ምሳይ ዝበኣስ ማለት እዩ። ዋላ ብዝኸድናዮ ሾፒን ዋላ ኣብዚ ዓዲ እንድሕር ኮይኑ ማለት እዩ፣ ኣብዚ ዓዲ ኣብ ነብሮ ቦታ መቸም ክልቴና ክንከይድ ኮለና እሱ ደድልዮ፣ ብፍላይ እንድሕር ጌሽና እቲ ዘድልዮ ነገራት ጽሒፎ ከይዱ ኣሎ ደድልዮ። በቃ ንኣብነት ሸርት ድዩ ስረ ድዩ ገለ እንድሕር ደልዩ ከይዱ ኣብ ሾፒን ምስ ኣተና ማለት እዩ ግዝእ ግዝእ ኣቢሉ እታ ተድልዮ ይገዝእ። በቃ ግዝእ ግዝእ ኣቢሉ ወዲኡ ኣሎ ገዚኡ ተናቱ ማለት እዩ። ክልተ ሰለስተ ድዩ መዝጊቦ እንድኸደ በቃ ብእ ንኸይድ። ወዮ ሓፍትኹም ከዓ ኣብኡ ምስ ከድኩ እንታይ ክትደሊ ተባሂለ ዝኸድኩ ክገዝእ፣ ኣብኡ ምስ ከድኩ ዘድልየኒ ገዲፈ ዘየድልየኒ ክገዝእ፣ ካብኡ ሓለፈ ከዓ ናይ ደቀይ ናይ ገለመለ፣ ንኣብነት ሕጂ ንሱ ዋላ እንድሕር ደኣ ዋላ ጸባ ተማልኣለይ እንድሕር ለዩ ጸባ ጥራሕ ኢለ ሒዝለ እዩ ዝመጽእ ካብ ሾፒንግ ካብ እንዳ ድኳን ማለት እዩ። ኣነ ከዓ ንዓናይ ጸባ ንግዛእ ኢለዮ እንድሕር ከይደ ኣብኡ ምስ ከድኩ ከዓ ዘለን ደየለን ሰባሲበ መጽእ ማለት እዩ። ሕጂ በቲ ኣብኡ ጠጠው መጠው ምባል ዝጸልኦ ንሱ፣ በቲ ደየለ ፕሮግራም ገይረ ክመጽእ ክርኢ ከሎ ሕጂ ኩሉ ግዜ እዚኣ ጸገም ኣላ ማለት እዩ ኣብ መንጎ ክልቴና። እንታይ ክኾንኪ ዝደለኽዮ ደይትገዝኢ፣ ዝደለኽዮ ክትገዝኢ ኢልኪ ከይድክሲ ኣብኡ ምስ ከድኪ ካልእ ነገር በቃ ተገዛዝእ እብለኒ። ኣዋልድ በቲ ሓደ ወገን እንታይ ይርድኣኒ መሲልኩም? ወዲ እታ ተድልየኩም ንሳ ጥራሕ ኢኹም ገዚእኩም ትመፁ። ጓል ግን ከም ዝርድኣኒ ባዕለይ ክምልሶ ከፀባብቓ ማለት እዩ። ጓል ግን ሓንቲ ጥራሕ ኣይኮነትን ትሓስብ፣ ሽሕ እያ ትሓስብ። ናይ ቆልዓ ክትሓስብ እያ፣ ናይ ትምህርቶም ስናክ ክትሓስብ እያ፣ ዋላ ኣብ ገዛ ዝጎደለ ክትሓስብ እያ። ናይ ብሓቂ እየ ዝብለክን። ሕጂ ንኣብነት ከም ዝብለክን ዘለኹ እኳ እዩ፣ ዋላ ሾፒንግ ፀባ ክገዝእ ኢለ እንተኸይደ፣ ኦ ናይ ፅባሕ ናይ ስናክ ክገዝእ ኣለኒ ኢለ ይሓስብ። ስለዚ እዛ ፀገምሲ ኣባይ ጥራሕ ድያ ዘላ፣ ኣባኺ ጥራሕ እንድሕር ኢልኩምኒ፣ ኦ ነዚ ክቡር በዓል ቤተይ ማለት እዩ። ቀስ ብቀስ እኮ ከስተኻኽላ እምበር ቀልጢፋ እኮ ኣይትስተኻኸልን እንድያ። ኣብኣ ምስ ከድኩ በቃ ድደ ብዘይ ፕሮግራም እንደ ገዚአ ዝመፅእ። እንድሕር ኩለን ደቂ ኣንስትዮ ግን ከምዛ ናተይ ትገብራ ተለኽን፣ ዋእ ተረድኡልና፣ ብዙሕ ኢና ንሓስብ ክንብሎም። ስምዓኒ ኢኽን ደቂ ኣንስትዮ መልሳ፣ ደቂ ተባዕትዮ ከዓ መልሱ። ንኩልኩም ሕታያ እዚኣ።